سلام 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 مباركس ازي نقفة فور انترتينمنت يو سبسكرايب زي قبركم سبسكرايب قبرو مرقت قدي في خوات حكم كأنا تاني كأجل دول توق قبلوا مباركس لما انت زينا زقرب لكم تقاي كاب سويدن بعل مسكال ابس مرا بدمق زبل كونتات كم زبا على تقليتو كم تزفلت اب قطرات يكون كتماتات اريترا زبي تأكيبي قويلا ختصاوتن حقوس خكلتن تزبلتن زمقرن مخانو بفلاي صبق كرامات انتونيرون زحشه مهرتي كحفسو مسقل بريقو بزعبا ناي نابرا شجر زبق علون مخانو مانم زسعت السبا يكونن ባህልና ኣዝዩ ጥዑምን ክቡርን እዩ ኣብ ስደት ዝርከብ ሰብ መራ ይዝናፍቆን ዝሃርፎን ላኳ ኣብዚ ኣውደ ዓመቱ እንተውዓለ ግን ኣይከም ባህልኻን ዓድኻን ኣይከም ስመት ዓቢትኻን ኣብ ገጠራት ጓሶት ተኣኪቦም ወይዘራ ዝር ፀጉረን ተቆኒነን ሽፎን ተኸዲነን ክስዕስዓን ከለዋ ማን ኣሎ ሓነን ዘይብል ድሕሪ እውን ጥሪ ስለ ዝኣቱ ኣብ ዮሃንሰይ መስቀለ ኢኻ ንዓኻ ትኸውን ጓል ተሓርን ትመርፅን ስለዚ ኸኣ ዮሃንሰይ መስቀለይ ድርብ ሓጎስ እዩ ኮይኑ ዝስምዓካ ናይ ብሓቂ ኸኣ ከምኡ እዩ ብመንፅሩ ኣብ ኣዲስ ኣበባ ማለት ኣብ ኢትዮጵያ ኣብ መላእ ትግራይ በዓል መስቀል ጽቡቕ ከም ዝወዓለ ምንጭታት ካብቲ ቦታ ሓቢሮም ብካልእ ዜና እውን ኣይረስዕናን ኣብ መቐለ ኣሸንዳ ጽቡቕ ከም ዝወዓለን እቲ ዝሐጉሰካ ነገር ከዓ ኩለን ኣብኡ ዝነበራ ደቂ ኣንስትዮ ተጋሩ እዚ ኩሉ ሽግርን ኩናትን ደምነትን ሓሊፉ ባንዴራ ኤሪትራን ትግራይን ኣብ ገጸን ገይረን بموعلن أزيو تسفزر يكونتات كلو حبيرهم